راديو إيرنا مس راديو إيرنا يخم زلكم زغبركم سمعتنا ازي صومناوي في تصاميتاتيو أبناي سنبت في تصاميتات መንግስት እስራኤል ክሳብ ሰነ 2019 ናብ ዝነበረ ግዜ ናይ 16149 ኤርትራውያን ሓተት ዕቑባ ጉዳይ ከም ዝተቐበለ ንጸብጻባት መንግስቲ ብምጥቃስ ማዕከን ዜና ሓረጽ ሓቢሩ። ይኹን እምበር መንግስቲ ነቶም ልዕሊ 5502 ክነጽጎም እንከሎ ን13 ጥራይ ዕቑባ ሂቡ። ናይቶም ዝተረፉ ኣሳት 15000 ጉዳይ ግና ክሳብ ዝእዋን እዚ ኣይረኣዮን። እቲ መንግስቲ ኣብታ ሃገር ካብ ዝርከቡ ኣሽሓት ስደተኛታት ንሒደት ጥራይ ዕቑባ ዝሃበሉ ምኽንያት መብርሂ ክህብ ሕቡራት ሃገራት ሕቶ ቐሪቡ ከም ዘለዎን እቲ ማዕከን ዜና ረድዩ። ነቲ ጉዳይ ኣብ ምጽራይ ትርከብ ኮሚቴ ሕቡራት ሃገራት ኣብ ልዕሊ እዚ ኣብ እስራኤል ዝርከቡ ስደተኛታት ስርሖም ክገብሩ ዘኽእሎም መንበሪ ፍቓድ ሕክምናን ካልእ ማሕበራዊ ኣገልግሎታትን ዝኣመሰሉ መሰላት ዝተሓረሙሉ ምኽንያት እውን ሓቲታላ። እታ ኣብ ምጥባቕ ማሕበራዊ መሰላት እትነጥፍ ኮሚቴ ሕቡራት ሃገራት ዝሓለፈ ሰሙን ኣብ ዝሃበቶ መግለጺ ምስ ሰበስልጣን መንግስቲ እስራኤል ድሕሪ ምረኸባ ኣብ ወርሒ ለካቲት ናይ ዝመጽእ ዓመት መልሲ ክትህበሉ ምዃና ጠቒሳ። መንግስቲ እስራኤል ንዝበዝሕቶም ኣብ ሃገሩ ዝርከቡ ኤርትራውያንን ዜጋታት ካልኦት ሃገራት ኣፍሪቃን ካብ ሃገሩ ንኽወጽኡ ዘገድድ ዝተፈላለየ ፖሊሲታት ክሕንጽጽ ምጽንሑ ዝፍለጥ እዩ። እቲ መንግስቲ ናብ ካልእ ሃገር ንምስጓጎም ኣቐዲሙ ምስ መንግስታት ዩጋንዳን ሩዋንዳን ኣብዚ እዋን እዚ ድማ ምስ ቀዳማይ ሚኒስትር ኢትዮጵያ ኣብ ምዝርራብ ከም ዘለዩ ዝሕብር። ጅቡትን ሶማልን መሪሕነት ዞባዊ ውድብ ኢጋድ ብኬንያን ኢትዮጵያን ተዓብሊሉ ዝብል ተቃውሞታት የቕርባ ከም ዘለዋ ዲፕሎማስያውያን ምንጭታት ገሊፆም። እዘን ሃገራት ተቃውሞ የስምዓ ምህላውን ዝጥቀስ ዘሎ ሚኒስተር ጉዳያት ወጻኢ ኢትዮጵያ ነበር ዶክተር ወርቅነህ ገበየሁ ንኬንያዊ ማሕቡብ መዓሊም ብምትካእ ዋና ጸሓፊ ናይቲ ውድብ ክኸውን እዩ ዝብል ሓበሬታ ኣብ ዝናፈሰሉ ዘሎ እዋን እዩ። ኣብ 2008 ናብ ኣኼባ መራሕቲ ሃገራት ኢጋድ ዝተመርጸ ማሕቡብ መዓሊም ንናይ 4 ዓመት 2 እዋን ኣብ ስልጣን ዝጸንሖ ናይ ግዜ ገደብ ወዲዩ ኣብ 2016 ብኻልእ ክትካእ እኳ እንተነበሮ መራሕቲ ዞባዊ ውድብ ስሩዕ ኣኼባ ከካይዱ ብዘይምኽኣሎም ስልጣኑ ክሳብ ዝእዋን እዚ ተናውሑ ይርከብ። ኣብ መወዳእታ ወርሒ ናይ ዛሒዝናያ ዘለና ዓመት ስልጣኑ ከሰጋግር ትጽቢት ዝግበረሉ ዘሎ ማሕቡብ መዓሊም መን ይትክኦ ዝብል ንሃገራት ኢጋድ ኣብ ስውር ዲፕሎማስያዊ ቁርቁስ ኣእቲወን ምህላው ይንገር። ብፍላይ ጅቡትን ሶማልን ዋና ጸሓፍን ኣቦ ወንበርነትን ናይቲ ውድብ ብኬንያን ኢትዮጵያን ተዓብሊሉ ዝብል ተቃውሞታት ብግሁድ የስማዓ ምህላዋን ዘኢስት ኣፍሪካን ንምንጭታቱ ብምጥቃስ ኣረጋጊጹ። እዋናዊ ቦወንበር ኢጋድ ቀዳማይ ሚኒስትር ኢትዮጵያ ኣብይ ኣሕመድ እዩ። ኣብዚ መጽእ ዓመት ንኬንያዊ ማሕቡብ መዓሊም ተኪዩ ዶክተር ወርቅነህ ገበየሁ ዋና ጸሓፊ ናይቲ ዞባዊ ውድብ እንተኾይኑ ድማ ኢጋድ ሙሉእ ብምሉእ ኣብ ትሕቲ ኢትዮጵያ ኣሎ ክበሃል ይከኣል ዝብል ተቃውሞታት እዩ ዝስማዕ ዘሎ። ኣብ 1986 ዝተመስረተ ዞባዊ ውድብ ኢጋድ ቀዳሞት ኣባላቱ ጅቡቲ፣ ኢትዮጵያ፣ ሶማል፣ ኬንያ፣ ሱዳንን ዩጋንዳን ክኾና እንከለዋ ኤርትራን ደቡብ ሱዳንን ድማ ድሕሪ ናጽነተን ብኡንብወን ተጸንቢረንኦ። እንተኾነ ኤርትራ እቲ ውድብ ብኢትዮጵያ ተዓብሊሉ ብዝብል ኣብ 2007 ኣባልነታ ከተደስክል እንከላ ኣብ 2011 ዳግም ናብቲ ውድብ ተመሊሳ። ይኹን እምበር ክሳብ ዝእዋን እዚ ዝኾነ ንጡፍ ኣበርክቶ ይጸንሐን። 8 ኣባል ሃገራት ምብራቕ ኣፍሪቃ ዝሓቖፈ በይነ መንግስታዊ በዓል ስልጣን ንምዕባለ ኣብዚ ዞባ ንዘጋጥሙ ቁጠባውን ፖለቲካውን ብድሆታት ብምምኽኻር ንናይ ሓባር ምዕባለ ንምስራሕ ዝቖመ ዞባዊ ውድብ እዩ። እቲ ውድብ ካብ ዝምስረት ኣብ 33 ዓመቱ ብንጡፍ ዝተዋስኣሉ ኣበርክቶ ኣብ ደቡብ ሱዳን ንዝተረኣየ ግጭት ንምፍታሕ ዝወሰዶ ተበግሶ ጥራዩ እናተባህለ እዩ ዝንቀፍ። ጉዳይ ደቡብ ሱዳን እውን ኣብ መዕለቢኡ ከብጽሕ ዘይከኣለ ኢጋድ ከምቲ ዝተበገሰሉ ከም ዘይሰጎመ ሓያሎ ፖለቲከኛታት ትዞባ ይሰማምዕሉ። ብከቢድ ቁጠባዊ ቅልውላው ትሕመት ዘላ ዚምባብዌ ናይ ወፃኢ ሸርፊ ንምርካብ 30 ሓራምዝ ናብ ቻይና ሸይጣ። እቶም መንግስቲ ዚምባብዌ ዝሸጦም ሓራምዝ ካብ 2 ክሳብ 6 ዓመት ዘለዎም ኮይኖም ካብ በረኻታት ተሃዲኖም ካብ ወለዶም ተፈልዮም ነሳት 1 ዓመት ኣብ ጊዜያዊ መካነ እንስሳ ተታሒዞም ዝጸንሑ እዮም። ዝሓለፈ ሰሙን ድማ ኣብ ቻይና ናብ ዝርከብ መካነ እንስሳ ከም ዝገዓዙ ተረጋጊጹ።
መንግስቲ ዚምባብዌ ነቶም ሓራምዝ ብክንደይ ከም ዝሸጦም ዝገልጽ ሓበሬታ እኳ ክርከብ እንተዘይተኻኣለ ካብ ቻይና $10 ሚልዮናት ከም ዝተቐበለ ግና ተጣበቕቲ መሰል እንስሳ ዘገዳምን ተሓለቕቲ ዕቃበ ከባብን ብትሪ ነቕፍዎ። ዚምባብዌ ብሰንኪ ንነዊሕ ዓመታት ዝሰረተ ቁጠባዊ ቅልውላዋ ባጤራ ብዝቕባበ ናይ ምሽማት ዓቕሙ ተዳኺሙ ዋጋታት ባንን ካልእ መሰረታዊ መግብታትን ብዝተዓጻጸፈ ንሂሩ ይርከብ። እዚ ከምዚ ኢሉ እንከሎ ኣሜሪካ ኣብ ልዕሊ ዚምባብዌ ዘንበረቶ እገዳ ክለዓል ዝጽውዕ ብመንግስቲ ዝተወደበ ሰላማዊ ሰልፊ ተኻይዱ። ዚምባብዌ ንዝሓለፈ 40 ዓመታት ኣብ ስልጣን ዝርከብ ሰልፊ ዛኑ-ፒኤፍ ዴሞክራሲያዊ መሰል ዜጋታት ሃገር ከረጋግጽ ኣብ ርእሲ ዘይምኽኣሉ ብምግሃስ መሰረታዊ መሰል ሰብ እውን ይኽሰስ እዩ። ነታ ሃገር ን38 ዓመታት ዝመርሐ ፕረዚደንት ነበር ሮበርት ሙጋቤ ኣብ 93 ዓመቱ ኣብ 2017 ብወተሃደራዊ ዕልዋ ኣይተኣለ እምበር ኣብታ ሃገር ዝመጽእ ፖለቲካዊ ለውጢ ይኹን ቁጠባዊ ጽገና ከም ዘይተረኣየዮም ዝተፈላለዩ ወገናት ዘረድኡ። ምስ ሬድዮ ኤረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት ደለይቲ ፍትሒ ዝኾኑ ኤርትራውያን ነበርቲ ሆላንድ ከባቢ ከተማ ካምፐን ብህግደፍ ንዝተወደበ ሰሚናር ዝቃወም ሰላማዊ ሰልፊ ኣካይዶም። እቶም ማስታት 100 ዝኾኑ ኤርትራውያን ኣብቲ ብኣምባሳደር መንግስቲ ኤርትራ ቤልጅየም ኣቶ ነጋስ ካሳ ዝተወደበ ሰሚናር ህግደፍ ንምስታፍን ሕቶታቶም ንምቕራብን ናብታ ኣኼባ ዝካየደሉ ኣዳራሽ ንምእታው እኳ እንተፈተኑ ክፍቀደሎም ኣይከኣለን። ይኹን እምበር ከንቲባ እታ ከተማ ብዛዕባ እቲ ጉዳይ ኣመልኪቱ ምስቶም ደለይቲ ፍትሒ ከም ዝተዘራረበን ንዘቕረቦ ጥርዓን ድማ ከጻሪ ምዃኑን ገሊጹሎም። ሰሚናር ደገፍቲ ህግደፍን ናይ ተቃውሞ ሰልፊ ኤርትራውያን ደለይቲ ፍትሕን ብፖሊስ ተዓጅቡ እዩ ተኻይዱ። ኣብ ኢትዮጵያ ጸጸኒሑ ዝነትግ ዘሎ ናይ ብሔር ግጭታት መንግስቲ ሃገር ሙሉእ ብምሉእ ክቆጻጸሮ ዓቕሚ ከም ዝሰኣነ ምልክት እዩ ክብሉ ሓያሎ ኢትዮጵያን ወገናት ትንታነታቶም ይህብሉ ኣለዉ። እዚ ትንታነታት ዝወሃብ ዘሎ ኣብ ዝሓለፈ ሰሙን ወናኒ ማዕከን ዜና ኦሮሚያ ሚድያ ኔትወርክ ዝኾነ ጀውሃር መሐመድ ኣብ ልዕለይ መጥቃዕቲ ንምክያድ ውጥን ተኻይዱ ክብል ብማሕበራዊ ሚድያታት ድሕሪ ዝሃቦ መግለጺ ብደገፍቱ ተወላዶ ኦሮሞ ግጭታት ኣብ ዝተጓሃረሉ እዋን እዩ። ኣብቲ ኣብ ኣዳማን ካልእ ከባቢታትን ክልል ኦሮሞ ዝተኻየደ ግጭታት ብውሕዱ 64 ሰባት ከም ዝተቐትሉ ጸብጸባት ፖሊስ ትክልል ይሕብሩ። ብዘይካዚ 10 ሚልዮናት ዝግመት ንብረት ህዝብን መንግስትን ዓንዩ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ናይ ሰላም ስልማት ካብ ዝዕወት ሰሙን ኣብ ዘይመልእ ግዜ ንኢትዮጵያ ዘናወፀን ሓደገኛ ኣንፈት ዘለዎን ናይ ብሔር ግጭታት መጓሃሩ ካልእ ብዛዕባ ሰላም ኢትዮጵያ ዘዛረበ ነጥብ እዩ። እቲ ቀዳማይ ሚኒስተር ብተደጋጋሚ እዋን ስጉምቲ ክንወስድ ኢና ክብል መጠንቀቕታ የመሓላለፍ እኳ እንተኾነ ኣብ ባይታ ግና ጸጥታ ሃገር ከረጋግጽ ዝኽእል ስጉምታት ንምውሳድ ዓቕሚ ከም ዝሓጸረዮም ዝተፈላለዩ ወገናት ዝጠቕሱ። ብናይ ብሔር ግጭታት እትሕመስ ዘላ ኢትዮጵያ ሓፈሻዊ ምርጫ ንምክያድ 7 ወርሒ ጥራይ ተሪፉ ኣብ ዘሎ ግዜ እቲ ምርጫ ምክያዱ ኣጠራጣሪ ገይርዎ ይርከብ። ይኹን እምበር ተቐዳማይ ሚኒስተር እቲ ምርጫ ኣብ ዝተመደበሉ ግዜ ክካየድ ምዃኑ ኣረጋጊጹ። ኢትዮጵያ ከም ሃገር ናይ ምቕጻል ዕድላ በቲ ሓደ ወገን በቲ ካልእ ድማ መንጎ ብሔራት ዝካየድ ዘሎ ናይ ዓልየት ህልቂት በዳሂ መድረኽ ኣንጸላልይዋ ከም ዘሎ ብሰፊሑ ይዝረበሉ። ምስ ሬድዮ ኤረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሰሉስ ፍጻሜታት ሩስያ እዚ ዓመት እዚ ቅድሚ ምዝዛሙ ኤርትራን እትርከበን ሃገራት ኣፍሪቃ ን$4 ቢልዮን ጾር ናይ ምሻጥ መደብ ከም ዘለዋ ተገሊጹ። እዚ ዝግለጽ ዘሎ ድሕርቲ ኣብ 23-24 ጥቅምቲ ኣብ ሶቺ ዝተኻየደ ዋዕላ ሩስያን ሃገራት ኣፍሪቃን እዩ። ማዕከን ዜና ስፑትኒክ ንዳይሬክተር ክፍሊ ወተሃደራዊ ቴክኒክ ኣናቶሊ ፑንቺክ ብምጥቃስ ኣብ ዘቕረቦ ዜና ካብ ሩስያ ኣጽዋር ንምሽማት ድሌት ዝረኣያ ሃገራት ኤርትራ፣ ናይጀርያ፣ ደቡብ ኣፍሪቃን ካሜሩንን እየን። ብፍላይ ናይጀርያ 12 ሄሊኮፕተራት ውግእ ንምሽማት ጎን ጎንቲ ዝሓለፈ ሰሙን ኣብ ሩስያ ዝተኻየደ ዋዕላ ስምምዕ ከቲማላ። ደቡብ ኣፍሪቃውን ኣቐዲማ ዝኣዘዘተን ቲዩ 160 ዝዓይነተን ክልተ ዓበይቲ ናይ ደብዳብ ነፈርቲ እቲ ዋዕላ ኣብ ዝተዛዘመሉ ዕለት ናብ ወተሃደራዊ ማዕርፎ ነፈርቲ ፕሪቶርያ ተላኢኸን። ኤርትራውን ሄሊኮፕተራት ውግእ ዝርከቦ ወተሃደራዊ ንዋት ካብ ሩስያ ንምሽማት ድሌት ከም ዘለዋ ኣብቲ ኣጋጣሚ ተገሊጹሎ። ኣብ ሩስያ ከተማ ሶቺ ኣብ ዝተጋብአ ዋዕላ ኣፍሪቃን ሩስያን 10 መራሕቲ ሃገራት ክርከቡ ከለዉ ኤርትራ ግና ብሚኒስተር ጉዳያት ወጻእያ ተወኪላ። ወደባዊት ከተማ ዓደን ናይ የመን ናብ እዚ ስዑድ ዓረብ ከም ዝተሰጋገረት ተሓቢሩ።
ኣቐዲማ ኣብ እዚ ሕቡራት ኢማራት ዝጸንሐት ዓደን ኣብ መንጎቶም ብስዑዲ ዝድገፉ ሰራዊት መንግስትን ብኢማራት ዝሕገዙ ሚሊሻን ተገማሚዓ ጸኒሓ ንደቡብ የመን ንምንጻል ዝንቀሳቐሱ ዕጡቓት ሚሊሻ ብኢማራት ተሓጊዞም ንሓያሎ ትካላት መንግስቲ ድሕሪ ምቁጽጻሮም ኣብ ርያድ ኣብ ስደት ዝርከብ መንግስቲ የመን ብዕልዋዩ ከሲስዎም ብሰንኪ እዚ ኣብ መንጎ መሻርክቲ ኩናት የመን ዝኾና ስዑድ ዓረብን ሕቡራት ኢማራትን ዘይምርዳእ ጸኒሕዮ ነዚ ንምፍታሕ ድሕሪ ዝተኻየደ ተደጋጋሚ ዝርርባት ብቐዳም 26 ጥቅምቲ ኣብ ርያድ ኣብ ስምዕ ከም ዝተበጽሐ ኣገልግሎት ዜና ስዑዲ ኣፍሊጡ ብመሰረት እቲ ኣብ መንጎ ኩሎም ወገናት ዝተኻየደ ስምዕ እዚ ከተማ ዓደን ናብ ኢማራት ተኣልዩ ናብ ስዑድ ዓረብ ክሰጋገር ተወሲኑ ሕቡራት ኢማራት ዓረብ ኣብ ኤርትራ ከም ዘሰልጠነቶም ዝግለጹ ሚሊሻታት ኣብ ዓደንን ካልኦት ዘገድስዋ ቦታታትን ከተዋፍር ምጽንሓ ዝተፈላለዩ ምንጭታት ካብቲ ሃገር የቃልዑ ካብ ሓያሎ ከባቢታት የመን በብእዋኑ ትስሕብ ዘላ ኢማራት ነቶም ሚሊሻታት እናብታ ልዑል ስትራቴጂያዊ ኣገዳስነት እትውንን ዝዓበየት ናይ የመን ደሴት ሰኳትራ ተዋፍር ምህላዋውን ክጥቀስ ጸኒሕዮ ኩባንያ ቦይንግ ብሰንኪ ተደጋጋሚ ሓደጋታት ካብ በረራ ደው ኣቢልዎን ዝጸንሐ ቦይንግ ማክስ 737 ዝዓይነተን ናይ መጓዓዝያ ነፈርቲ ካብ ዝመጽእ ዘሎ ሓድሽ ዓመት ዳግም ናብ ስራሕ ከዋፍረን ተኽእሎ ከም ዘሎ ተገሊጹ ኣብ 10 መጋቢት 2019 ብመንገዲ ኣየር ኢትዮጵያ እትውነን ሓንቲ ካብዘን ነፈርቲ ካብ ኣዲስ ኣበባ ማዕርፎ ነፈርቲ ቦሌ ድሕሪ ምብጋሳ 5 ደቓይቕ ከይበረረት ወዲቓ ብምሕምሻሻ 157 ሰባት ከም ዝሞቱ ይዝከር ኣቐዲሙን ኣብ 29 ጥቅምቲ 2018 ሓንቲ ካብተን ነፈርቲ ካብ ኢንዶኔዥያ ከተማ ጃካርታ ተበጊሳ 13 ደቓይቕ ጥራይ ምስ በረረት ድሕሪ ምውደቓ 189 ሰባት ለኪማ ኣብ ናይ 5 ዋርሕ ግዜ ፍልልይ ጥራይ ኣብ ቦይንግ ማክስ 737 ዝዓይነተን ተመሳሳሊ ሓደጋ ዘስተብሃለ እቲ ኩባንያ ምጽራይ ክሳብ ዝገብር ካብ በረራ ደው ኣቢልዎን ጸኒሑ እንተኾነ እቲ ኩባንያ ካብ ዝመጽእ ዓመት ናብ በረራ ንምውፋርን ምጽፋፍ ወዲኡ ከም ዘሎ ይጥቀስ እቲ ጉዳይ ገና ኣብ ክርክር እኳ እንተሎ ሓላፊ ቦይንግ ደኒስ ሙሉንበርግና ቀዳምነታትና ውሑስ ምምላስ ማክስ 737 ናብ ኣገልግሎት ብምባል ቀጻሊ ምዕባለታት ንምትእታው ንሰርሓሉ ኣለና ክብል ኣብሪሆ ኩባንያ ቦይንግ ንቤተሰብ ግዳያት ሓደጋ ንነፍሲ ወከፍ $144,500 ክሕስ ምዃኑ ኣብ ወርሒ ሓምለ ገሊጹዮ ሬድዮ ኤረና ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት ኤርትራ ብዘን ዝሓለፈ 10 ዓመታት 31,000 ተምሃሮ ብዲግሪን ዲፕሎምን ከም ዘመረቐት ፈጻሚ ዳይሬክተር ላዕለዋይ ትምህርትን ምርምርን ዶክተር ሃይለ ምሕጹን ገሊጹ ኣብ ልዕሊ እዚ 584 ተምሃሮ ብናይ ድሕረ ምረቓ ትምህርቲ ንወፃኢ ሃገራት ከም ዝተላእኩ ሓቢሩ ንሱ ነዚ ዝሓበረ ኣብ ሳዋን ዝርከቡ ኣባላት 33 ዙርያ ንላዕለዋይ ትምህርትን ጉዕዞን ብዝምልከት ብ19 ጥቅምቲ ሰሚናር ኣብ ዘካየደሉ ምዃኑ ጋዜጣ ሓዳስ ኤርትራ ጠቒሳ ብመሰረት ንሱ ዝሃቦ መግለጺ ኣብ 2004 ዝተፈላለያ ኮሌጃት ምኽፋት ነቲ ዩኒቨርሲቲ ኣስመራ ተእንግዶ ዝነበረት ኣዝዩ ውስን ቁጽሪ ክብ ምባል ዝሰፍሐ ዕድላት ንምፍጣር ብዝተወስደ ስጉምቲ ኣብዚ 10 ዓመታት 31,000 ተምሃሮ ወነንቲ ዲግሪን ዲፕሎምን ኮይኖም ኣለዉ እዚ ማለት ድማ ካብዘን ድሕሪ ምዕጻው ኣስመራ ዩኒቨርሲቲ ካብ ዝተኸፍታ ኮሌጃት ዓመታዊ ብገምጋም ልዕሊ 3,000 ተምሃሮ ብዲግሪን ዲፕሎምን ተመሪቖም ማለት እዩ ይኹን እምበር ዶክተር ሃይለ ምሕጹን ብዝሒ ዝተመረቑ ተምሃሮ እንተዘይኮይኑ ዝወነንዎ ብቕዓትን ናብ ሞያ ተዋፊሮም ዘበርከትዎ ግደን ኣይጠቐሰን ኣብ ልዕሊ እዚ ክንደይ ካብዞም ኣብዚ 10 ዓመታት ዝተመረቑ 31,000 ተምሃሮ ናብ ስደት ኣምሪሖም እውን ኣየነጸረን በብእዋኑ ናብ ቻይናን ካልኦት ወፃኢ ሃገራትን ንድሕረ ምረቓ ዝተላእኩ ኣማይ ተምሃሮ ብብዝሒ ዕቑባ ንምሕታት ናብ ካልኦት ሃገራት ከም ሰገሩ ክቃላሕ ጸኒሑ ብርጋደር ጀነራል ዶክተር ሃይለ ምሕጹን መስናይ 24 ሕዳር 2018 ሕታም ጋዜጣ ሓዳስ ኤርትራ ኣብ ዘካየዶ ቃለ መጠይቕ እቲ ዝጸንሐ መስርሕ ትምህርቲ ኣብ ዝርግሐ ዘድሃበ ስለ ዝኾነ ኣንፈቱ ብዝሒ ከተፍሪ ዝደፋፍኣካ ድሕሪ ምባል ኣብዚ እዋን እዚ ነቲ ዝነበረ ዕላማ ኣብ ክንቅይረሉ ንኽእል መድረኽ ኢና በፂሕና ዘለና እዚ ማለት ድማ ካብ ብዝሒ ናብ ዓይነት ዘፍርያት ትካላት ትምህርቲ ምቕያር ማለት እዩ ክብል እቲ ዝጸንሐ ኣካይዳ ዕውት ከም ዘይነበረ ምግምጋሙ ኣይርሳዕን ኣብ ቤልጅየም ዞባ ኣንትዋረብ ናብ ብሪጣንያ ክሰግሩ ዝተበገስዮም ዝተባሃሉ 28 ሰባት ኣብ ቀይዲ ከም ዝኣተው ዘ ብራስለስ ታይምስ ገሊጻ እቶም 10 ዜጋታት ኤርትራ ክኾኑ ከለዉ 11 ድማ ዜግነቶም ዘይተሓበረ
ትሕቲ ዕድመ ቆልዑም እቶም ዝተረፉ ዜጋታት ሱዳንን ኢትዮጵያን ምዃኖም ፖሊስ ዞባ ኣመልኪቱ ካብ ዝተፈላለያ ሃገራት ኤውሮጳ ዝዋሕዙ ኤርትራውያን ዝርከቦም ስደተኛታት ብወደባት ፈረንሳን ቤልጅምን ኣቢሎም ኣብ ናይ ጽዕነት መካይን ተሓቢኦም ናብ ብሪጣንያ ክሰግሩ ከም ዝፍትኑ ዝፍለጥ እዩ ኣብ ዝሓለፈ ቅንያት ብተመሳሳሊ ኣገባብ ናብ ብሪጣንያ ሰገሩ ኤርትራውያን ትሕቲ ዕድመ ቆልዑ ጉዳዮም ኣብቲ ሃገር ኣዘራራቢ ምንባሩ ይዝከር እዚ ከምዚ ኢሉ እንከሎ ብዝሓለፈ ወርሕ ኣብ ግብፂ ከተማ ካይሮ ኣብ ዝርከብ ቀጽሪ ላዕለዋይ ኮሚሽን ስደተኛታት ቤት ጽሕፈት ሕቡራት ሃገራት ኣብ ዝተኻየደ ሰላማዊ ሰልፊ ብምስታፎም ካብ ዝተኣስሩ 5 ኤርትራውያን ትማሊ 29 ጥቅምቲ ብዋሕዝ ተፈቲሖም ኣብ የመን ኣብ ልዕሊ 2 ሚኒስተራት ፈተና ቅትለት ምክያዱ ተሓቢሩ ሚኒስተር ውሽጣዊ ጉዳያትን ምክትል ቀዳማይ ሚኒስተርን ኣሕመድ አልማሳይሪ ከምኡ ድማ ሚኒስተር መጓዓዝያ ሳልሕ አልጀባዋኒ ኣብ ደቡብ የመን ዞባ ሸባዋሕ ከተማ ዓጣቕ ኣብ ዝርከብ መንበር ገዝኦም ኣብ መኪና ነታጎብ ምጽዋድዩ ብ29 ጥቅምቲ ፈተና ቅትለት ተኻይድሎም ከተማ ዓጣቕ ጊዜያዊ መንበረ መንግስቲ ናይቲ ኣብ ስደት ኣብ ሪያድ ዝርከብ ፕረዚደንት ዓብድረቦ መንሱር ሓድያ ኣብ ልዕሊ ሚኒስተራት ናይቲ መንግስቲ ዝተኻየደ ፈተና ቅትለት ሓላፍነት ዝወሰደሉ ኣካል የለን በቲ መጥቃዕቲ ኣብ ሰብ ዝወረደ ጉድኣት ከምዘየለውን ተሓቢሩ ኣብ ልዕሊ ዞም 2 ሚኒስተራት ዝተኻየደ ፈተና ቅትለት ሳልስቲ ድሕርቲ ኣብ መንጎ ብስዑዲ ዝድገፍ መንግስቲ የመንን ብሕቡራት ኢማራት ዝሕገዙ ንደቡብ የመን ንምንጻል ዝንቀሳቐሱ ሚሊሻን ስምምዕ ምኽታምዩ ተፈጺሙ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሐሙስ ፍጻሜታት ሩስያ ናብ ኣፍሪቃ ብሰደድ ካብ እትልእኮ ነገራት መግቢ ኣብ ቀዳማይ ደረጃ ከም ዝስራዕ ፕሬዚደንት ሃገር ቭላድሚር ፑቲን ገሊጹ ንሱ ብዝሃቦ መግለፂ መሰረት ሩስያ ኣብዚ እዋን እዚ $25 ቢልዮን ዝግመት መግቢ ናብ ኣፍሪቃ ብሰደድ ክትልእኽ እንከላ መሸጣ ኣጽዋር ናብዛ ኣህጉር ድማ $15 ቢልዮን ከም ዝበጽሕ ጠቒሱ ኣብ መጻኢ ድማ መዛ ኣህጉር ኣብ መግቢ ዕደና ሕርሻ ጥዕናን ትምህርትን ዘተኮረ ንግድን ፕሮጀክታትን ንምዕባይ መደብ ከም ዘሎ ፍሊጡ ፕሬዚደንት ፑቲን ነዚ መግለፂ ዝሃበ ብኣጋጣሚቲ ልዕሊ 30 መራሕቲ ሃገራት ኣፍሪቃ ዝተሳተፍዎ ኣብ ቾሲ ዝተጋበአ ዋዕላ ሩስያን ሃገራት ኣፍሪቃን እዩ እቲ ዋዕላ ሃገራት ኣፍሪቃ ካብ ሩስያ ኣጽዋር ንምሽማት ንምድፍፋእ ዝዓለመ ይናበሉ ዝተፈላለዩ ተንተንቲ ክገልጽዎ ጸኒሖም እዮም መንግስቲ ሩስያ ኢትዮጵያን እትርከበን 16 ሃገራት ካብ ነዊሕ ዓመታታት ሒዙ ካብ ሸመተ ኣጽዋርን ካልእን ተዋህሊሉ ዝጸንሐ $20 ቢልዮን ዕዳ ሰሪዙለን ኣሎ ኤርትራ ናይጀርያ ደቡብ ኣፍሪቃን ካሜሮንን ነዚ ዓመት ቅድሚ ምዝዛሙ ናይ $4 ቢልዮን ኣጽዋር ናይ ምሽማት መደብ ከም ዘለወን ኣብቲ ካብ 23 ክሳብ 24 ጥቅምቲ ዝተኻየደ ዋዕላ ተገሊጹ እዩ መንግስቲ ኢትዮጵያ ድሕነት ዜጋታት ምውሓስ ግብኡ ክገብር 7 መራሕቲ ሃይማኖት ሃገር ጸዊዖም ንሳቶም ነዚ ዝጸውዑ ዝሓለፈ ቅንያት ኣብ ክልል ኦሮሞ ድሕሪ ዝተጓሃረ ግጭት ብውሕዱ 67 ሰባት ድሕሪ ምቕታሎምን ኣብ ሓያሎ ክልላት ድማ ተመሳሳሊ ሓደጋ ኣንጸላልዩ ብምህላውን እዮም መራሕቲ ሃይማኖት ኢትዮጵያ ዝሓለፈ ሰሙን ኣብ ዘካየድዎ ጋዜጣዊ መግለጺ መንግስቲ ድሕነት ዜጋታት ምሕላውን ጸጥታ ሃገር ኣብ ምርግጋጽን ሓላፍነት ከም ዘለዎ ብምዝኽኻር ነዚ ንዘፍርሱ ወገናት ክቐጽዕ ጽቡቕ ኣበርክቶ ንዝገበሩ ድማ ክሽልም ግዴታ ከም ዘለዎ ተሓሳሲቦም ኣብ ኢትዮጵያ ጸጸኒሑ ዝነትግ ዘሎ ናይ ብሔር ግጭታት መንግስቲ ሃገር ሙሉእ ብምሉእ ክቆጻጸሮ ዓቕሚ ከም ዝሰኣነ ምልክት እዩ ክብሉ ሓያሎ ኢትዮጵያውያን ወገናት ትንታነታቶም ይህቡ ከም ዘለዉ ዝፍለጥ እዩ እዚ ትንታነታት ዝውሃብ ዘሎ ኣብ ዝሓለፈ ሰሙን ወናኒ ማዕከን ዜና ኦሮሚያ ሚድያ ኔትወርክ ዝኾነ ጆሃር መሐመድ ኣብ ልዕለይ መጥቃዕቲ ንምክያድ ውጥን ተኻይዱ ክብል ብማሕበራዊ ሚድያታት ድሕሪ ዝሃቦ መግለጺ ብደገፍቱ ተወላዶ ኦሮሞ ግጭታት ድሕሪ ምጉህሃር እዩ ኣብ ኢትዮጵያ ኣብዚ ዓመትን መንፈቕን ብሰንኪ ተኸሲቱ ዘሎ ዘይርግእ ኩነታትን ጸጸኒሑ ዝነትግ ናይ ብሔር ግርጭታትን ኣማይት ሰባት ግዳያት ሞትን መቑሰልትን ኮይኖም ኣለዉ ኣብ ማእከል ሶማል ከባቢ በለድ ወይን ኣብ ሳልስ እዚ ብዝወረደ ሓያል ዝናብ ዝፈጠሮ ዕልቕልቕ ኣብ ሰብን ንብረትን ጉድኣት ወሪዱ 16 ሰባት ዝጸዓነ ጃልባ ብሰንኪቲ ሃንደበት ዝዕልቕለቐ ጋሻ ውሕጅ ብምትሓላ እቶም 10 ከም ዝሞቱ ከንቲባ በለድ ወይን ሳፍያ ሼክ ሓሰን ዓሊ ኣረጋጊጻ ሓንቲ ካብቶም ግዳያት ጸሓፊታ ምዃና እውን ጠቒሳ
85 ሚታዊት ናይታ ከተማ ብማይ ከም ዝዕለቕለቐ ዝሓበረ ትካል ሰብኣዊ ጉዳያት ሕቡራት ሃገራት ድማ 164,000 ሰባት ካብ መነባብሮም ተመዛቢሎም ምህላዎም ሓቢሩ። ዝበዝሐ መንበሪ ኣባይቲ ናይታ ከተማ ብውሕጅ ተወሲዱ ህዝቢ ብዘይ መጽለሊ ተሪፉ ብምህላው ትካላት ግብረ ሰናይ ህጹጽ ሓገዝ ከበርክታ ፕሬዚደንት መሐመድ ዓብደላ ፋርማጆ ጸውዒት ኣቕሪቡ። ኣብ ከባቢታ ከተማ ዝርከባ ሩባታት ካብ ዓቐን ላዕሊ ብምምልአን ኣውራ ጠንቅቲ ዕልቕልቕ ምዃንን እዮም ናይ ዓይኒ መሰኻኽር ዘመልክቱ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ወራስ ዓራት አቡዳብን ላዕለዋይ ወተሃደራዊ ኣዛዚ ሕቡራት ኢማራትን ሼክ መሐመድ ቢን ዛይድ ኣብ ዩኒቨርሲታት ኢማራት ንዝመሃሩ ኤርትራውያንን ኢትዮጵያውያንን ኣዘራሪቦ። ኣገልግሎት ዜና ሃገር ኣብ ዘቕረቦ ዜና እቲ መራሒ ነቶም ተምሃሮ ብ28 ጥቅምቲ ኣብ ቤት መንግስቲ ባርዛ ተቐቢሉ ድሕሪ ምዝራቡ ኢማራት መሃዝነት ፈጠራ ምብልሓትን ናይ ምምራሕ ክእለትን ዝምባለን ዘለዎም ተምሃሮ ዕድላት መሃብ ከም እትቕጽሎ ኣረጋጊጹ። ሕቡራት ኢማራት ከም ዝኣመሰለ ራእይ ዘለዎም ተምሃሮ ዕድላት ትምህርትን ስልጠናን እትህቦ ነቶም ተምሃሮ ሃገሮም ከማዕብሉ ሓጋዝ ምዃኑ ኣስሚሩሎ። ሳይንስን ቴክኖሎጅን ንናይ መጻኢ ምዕባለ ሃገራት ወሳኒ ዝብል እምነት እውን ኣለኒ ኢሎ። ሼክ መሐመድ ቢን ዛይድ ኣብ መወዳእታ ነቶም ኣስታት 20 ዝኾኑ ዜጋታት ኤርትራን ኢትዮጵያን ዝኾኑ ተምሃሮ ኣተባቢዑ። ኣብቲ ኣጋጣሚ ላዕለዎት ሓለፍቲ ኢማራት ዓረቡን ተረኺቦም ነይሮም። ብማህደረ ትምህርቲ ናብ ዩኒቨርሲታት ሕቡራት ኢማራት ዓረብ ዝተላእኩ ኣስታት 10ታት ኤርትራውያን ትምህርቶም ኣብ ምክትታል ይርከቡ። ኣቐዲሙ እውን ካብ ሓይልታት ኣየርን ባሕርን ናብዚ ሃገር ክስልጥኑ ዝተላእኩ 10ታት ካልኦት ኤርትራውያን ዕቑባ ንምሕታት ካብቲ ሃገር ከም ዝወፁ ኣይርስዕን። መራሒ ተቃዋሚ ደቡብ ሱዳን ሬክ ማቻር መንግስቲ ደቡብ ሱዳን ኣብ ስምምዕ ሰላም ንዘርእዮ ዘሎ ምድንጋያት ብምንቃፍ ምቋም ናይ ልፍንቲ መንግስቲ ካብቲ ዝተመደበሉ ዕለት ብ6 ዋርሕ ክናዋሕ ፀዊዑ። ኣፈኛ እቲ መራሒ ተቃዋሚ ንማዕከናት ዜና ኣብ ዝሃቦ ሓበሬታ ሬክ ማቻር ኣብቲ ን12 ሕዳር ክካየድ ዝተመደበ ምቋም ናይ ልፍንቲ መንግስቲ ከም ዘይርከብ ጠቂሱ። ይኹን እምበር ፕሬዚደንት ደቡብ ሱዳን ሳልቫኪር ሚያርዲት ኣብ ዘካየዶ ጋዜጣዊ መግለፂ ኣብቲ ዝመፅእ ሰሙን ዝካየድ ምቋም ናይ ልፍንቲ መንግስቲ ኩለን ፖለቲካውያን ሰልፍታት ከም ዝሳተፋ ኣፍሊጡ። ብዛዕባ እቲ ብኣፈኛ ሬክ ማቻር ዝተዋህበ መግለፂ ብዝምልከት ግና ዝኾነ ርእቶ ኣይሃበሉን። ቀጥታዊ ርክባቶም ብተደጋጋሚ ክሰናኸል ዝጸንሐ ክልቲኦም ወገናት ደቡብ ሱዳን ዝሓለፈ ብኣካል ድሕሪ ምዝታዮም ኣብ ዝሓፀረ ግዜ መሰጋገሪ መንግስትን ምቋም ከም ዝተሰማምዑ ይዝከር። ኣብ 12 ሕዳር ናይ ልፍንቲ መንግስቲ ክቐውም እንተዘይክኢሉ ኣሜሪካ ኣብ ልዕሊ ደቡብ ሱዳን እገዳ ከም እተንብር ኣቐዲማ ኣጠንቂቓላ። ኖርዌይ ደቂ ኣንስትዮ ክነብርኣ ቀዳመይቲ ሃገር ተባሂላ። ኣብ ጉዳይ ድሕነት መሰልን ዋንነት ሕሳብ ባንክን ደቂ ኣንስትዮ ኣብ ግምት ብምእታው ኣብ 167 ሃገራት ዝተኻየደ መጽናዕቲ ከም ዝሕብሮ ንኖርዌይ ስዒባ ስዊዘርላንድ ንደቂ ኣንስትዮ ዝመቸት ሃገር ክትከውን ከላ ሃገራት ስካንዲኔቪያን ዝዓብለለአን 10 ሃገራት ኤውሮጳ ኣብዚ ደረጃ እዚ ተመዲበን። ብኣንጻር እዚ ፓኪስታን፣ ሶርያ፣ ኣፍጋኒስታን፣ ስዑዲ ዓረብን የመንን ዝርከበን ሃገራት ማእከላይ ምብራቕ ኣብ ድሕሪት ተሰሪዐን ይርከባ። ደቡብ ሱዳን ማእከላይ ሪፐብሊክ ኣፍሪቃን ዲሞክራሲያዊት ሪፐብሊክ ኮንጎን ማልን እውን ኣብ ኣፍሪቃ እተን ደቂ ኣንስትዮ ዘይምችኣ ሃገራት ተባሂለን ቀዳማይ ቦታ ዝሓዛየን። እዚ ብምትሕብባር ዩኒቨርሲቲ ጆርጅ ታውን ዝተዳለወ መጽናዕቲ ከም ዝሕብሮ ኣብ ዓለም 2.7 ቢልዮን ደቂ ኣንስትዮ ብቐጥታን ብተዘዋዋርን ኣብ ተመሳሳሊ ስራሓት ምስ ደቂ ተባዕትዮ ከይዋፈራ ይኽልከላ። ኣስታት ፍርቂ ናይቲ 7 ቢልዮን ዝግመት ብዝሒ ህዝቢ ዓለምና ደቂ ኣንስትዮ ምዃነን መጽናዕትታት ይሕብሮ። إذاعة الرنا الدولية صوت أريتري مستقل. راديو إيرنا ناصا دمص إرتراويان. زخبركم سمعتنا نلوم قدام تداليو زنبرة حفشاوي مدباتنا أمس فتسيبنا لنا. راديو إيرنا